ዜናታት ሓሶት ቀንዲ መሳርሒ ዝርገት ህዝብታትን ሃገራትን። ኣእምሮ ሰባት ንምጽላው ኣብ ኣገልግሎት ዝውዕሉ መሳርሕታት ካብ ዘበን ናብ ዘበን ብዓይነቶምን ርቀቶምን ኣድማዕነቶምን ይምዕብሉ ኣለዉ። ቅድሚ ገለ ዘበናት ብኣኻውሕ ዝተሰርሑ ሓወልትታት፣ ሰናቲም፣ ኣብ ዓበይትን ሰፋሕትን ወረቓቕቲ ዝጸሓፉ ጽሑፋት፣ ስራሓት ቅብኣ፣ ኣሳእል፣ ፖስተራትን ካልኦትን ይስርሓሎም ነይሩ። ካብ ካልኣይ ኲናት ዓለም ንነጀው ግን ብመጠን ዝተኣታተወ ቴክኖሎጂ ሓበሬታ፣ ሬድዮ፣ ፊልም፣ ቴሌቪዥን፣ ኮምፒተር፣ ሳተላይት፣ ኢንተርነት ኣብ ጥቕሚ ዜናዊ ሓሶት ይውዕሉ ኣለዉ። ብፍላይ ድማ እተን ብቢልዮናት ዶላራት ርእሰ ማል ዝነጥፋ ዝሰፍሐ ዝርግሐን ተኸታተልትን ዘለወን ናይ ብሕቲ ፈነወታት ከም CNN፣ BBC፣ ኣልጀዚራን ካልኦትን ዝኣመሰላ ማዕከናት ዜና ብዝተራቐቐ ቴክኖሎጂ ሓበሬታ እናተሰነያ ኣብ ስኑዕ ዜናታት ክነጥፋ ጸኒሐንን ኣለዋን። ኣብ እዋን ቀዳማይ ኲናት ዓለም ህዝቢ ኣሜሪካ ነቲ ኲናት ኣብ ምድጋፍ ዛሕልታት ስለ ዘርኣየ፣ መንግስቲ ኣሜሪካ ብ13 ሚያዝያ 1917 ኣብ ታሪኽ ንፈለማ ብዝኾነ መልክዑ ጎስጓሲት ኮሚቴ ህዝባዊ ሓበሬታ ዝተሰምየት ኣሃዱ ኣቑሙ። እታ ብጋዜጠኛታት፣ ዓበይቲ ነጋዶ፣ ስነ ጥበበኛትን ምሁራትን ዝቖመት ኮሚቴ፣ ንኣእምሮ ህዝቢ ኣሜሪካ ብቕልጡፍ ዝጸሉ ንጥፈት ከተካይድ ስለ ዝነበራ፣ ብመራኸቢታት ብዙሃን ኣሜሪካ ዝካየድ ዝነበረ ኩሉ ንጥፈታትን ኣብ ምቁጽጻር እያ ተጓይያ። ብትእዛዝ ናይ ሽዑ መራሕቲ ኣሜሪካ ድማ፣ ወኒ ህዝቢ ኣሜሪካ ብምልዕዓል ናብ ኲናት ከም ዝኸትት ንምግባር፣ ንማዕከናት ዜና እታ ሃገር ኣንጻር ጀርመን ዝቐንዐ ስምዒታት ዘጓህር ዝንቡዕን ናይ ፈጠራን ሓበሬታ ኣብ ምስናዕን ምቕራብን ነጢፋ። እቲ ንመላእ ዓለም ዝጸለወ ቀዳማይ ኲናት ዓለም ክሳብ ዝውዳእ ድማ፣ እታ ኮሚቴ ኣእምሮ ህዝቢ ኣሜሪካን ኣብ ዕላማኣ ዝኣተዉ ህዝብታትን ንምጽላው፣ ልዕሊ 6,000 ጋዜጣዊ መግለጽታት ክትዝርግሕ እንከላ፣ ሰሙናዊ ፕሮፓጋንዳዊ ትሕዝቶ ዘለዎም 20,000 ዓምድታት ጋዜጣ ከም ዘሕተመት ናይ ሽዑ ጸብጻባት የረድኡ። ብዘይካዚ እታ ኮሚቴ፣ ነቲ ኣብ ዓለምና ዝዓበየ ፊልምታት ዘፍሪ ኩባንያ ሆሊውድ ብምቁጽጻር፣ ንጀርመን ዘጸልሙ፣ ንኣሜሪካዊ ሓርበኛነት ክብ ዘብሉ ፊልምታት ከም ዝፈሪ ገይራ። ካብ ቀዳማይ ኲናት ዓለም ዝተማህራ ብሪጣንያን ኣሜሪካን ከምኡውን ናዚ ጀርመን፣ ቅድሚ ምጅማር እቲ ኲናት ገዚፍ ባጀት ብምስላዕ ናይ ፕሮፓጋንዳ ኣሃዱታት ከም ዝምስረታ ጸብጻባት ይሕብሩ። ሲነማታት እውን ብኣዝዩ ዝተጸንዐ ውሁድን ኣድማዕን መልክዕ ኣብ ዝንቡዕን ናይ ፈጠራን ሓበሬታ ክዋፈራ እንከለዋ፣ ሬድዮ ንፈለማ እዋን ከም መሳርሒ ዜናታት ሓሶት ኣብ ኣገልግሎት ክትውዕል ክኢላ። ናዚ ጀርመን ነቲ ዝመስረቶ ፖለቲካውን ቁጠባውን ስርዓት ናብ ህዝቡ ንምስራጽ በቲ ሓደ ወገን፣ ኣብ ልዕሊ ዴሳዊ ስርዓት ሕብረት ሶቭየት ነበርን ኣይሁዳውያንን ክቱር ጽልኢ ንምስዋር ድማ በቲ ካልእ፣ ንሬድዮ ከም ቀንዲ መጋበርያ ስነ-ኣእምራዊ ኲናት ከም ዝተጠቕመላ ጸብጻባት የረድኡ። ካልኣይ ኲናት ዓለም ኣብ ዝፈለመሉ እዋን ድማ፣ 70 ሚእታዊት ካብ ህዝቢ ጀርመን ሬድዮ ይውንን ብምንባሩ፣ ነቲ ዝካየድ ዝነበረ ናይ ኲናት ፕሮፓጋንዳ ይከታተሎ ብምንባሩ፣ ሬድዮ ኣድማዒ ኣበርክቶ ነይርዋ። ብዘይካዚ፣ ብስርዓት ናዚ ኣብ ውሽጢ ብሪጣንያ ብዘይሕጋዊ መንገዲ፣ ማለት ብስቱር፣ ዘቃልሓ ኣርባዕተ መደበራት ሬድዮ ኣብ ዝተፈላለየ ከባቢታት ኤውሮጳ ተተኺለን፣ ብስም ናጻ መደበራት ኣንጻር ምምሕዳር ቸርችል ዜናዊ መናወራ የካይዳ ምንባረን መዛግብቲ ታሪኽ ይሕብሩ። እተን መደበራት ብስርዓት ናዚ ዝካየዳ ክነሰን፣ ንብሪጣንያዊ ሃገራውነት ዝኹስኩሳ ዘለዋ እናመሰላ፣ ህዝቢ ብሪጣንያ ኣንጻር ምምሕዳር ቸርችል ክለዓል ሰፊሕ ዘተ ኣካይደን። ንተኣማንነተን ንምድራዕ ድማ፣ ኣብ ገለ እዋን ኣንጻር ናዚ መደባት ከቃልሓ ይፍቀደለን ምንባሩ ይግለጽ። ስርዓት ናዚ ንሬድዮ ብዝሓየለ መንገዲ ስለ ዝሰርሓላ ድማ፣ ናይ መበል 20 ክፍለ ዘበን ዝሓየለት መሳርሒት ክብል ከም ዝገለጻ ሰነዳቱ የረድኡ። ብሪጣንያ ብወገና፣ ኣንጻር ጀርመንን ተሓባበርታን ዝቐንዐ ፕሮፓጋንዳዊ ስርሒታት ንምስልሳል ምስጢራዊ ሽማግለ ፕሮፓጋንዳ ኣቑማ እያ። እቲ ብሪጣንያ ኣብ ታሪኻ ንመጀመርታ እዋን ብውዱብ መልክዕ ዘቖመቶ ምስጢራዊ ጉጅለ፣ ብሪጣንያ ካብ ጀርመን ክገጥማ ንዝኽእል ዝነበረ ናይ ባሕርን ኣየርን መጥቃዕቲ ንምፍሻልን፣ ኣብ ልዕሊ ሰራዊት ጀርመን ዘስካሕክሕ ህልቂት ክወርድ ከም ዝኽእል ዝገልጹ ናይ ፈጠራ ወረታት ንምንዛሕን፣ ንሬድዮ ቢቢሲ ብዝለዓለ ተጠቒማትሉ። ምስጢራዊት ሽማግለ ፕሮፓጋንዳ ብሪጣንያ፣ ካልኣይ ኲናት ዓለም ጀሚሩ ክሳብ ዝውዳእ ኣስታት 8,000 ናይ ምህዞ ወረ ብምምስራሕ ብመራኸቢ ብዙሃን ከም ዝዘርግሐት ጸብጻባት ይሕብሩ። እቲ ካብ ኩሎም ዝደመቐን እቲ ዝዓበየ ፈጠራዊ ወረ ሬድዮ ቢቢሲ፣ ብሪጣንያ ንባሕሪ እንግሊዝ ቻነል ብምቅጻል፣ ንጭፍራ መራኽብ ጀርመን ክህሙኽ ዝኽእል ኣጽዋር ከም ዝማዕበለት ዝገልጽ፣ ኣብ መስከረም 1940 ዘናፈሰቶ ወረ እዩ። ብሪጣንያ ኣብ ገለ ክፋል ገማግም ባሕራ ብቐሊል ደብዳብ ክዓኑ ዝኽእል ሓዊ ዝተፍእ መሳርሒታት ኣጻዊዳ እኳ እንተነበረት፣ ንብምሉኡ ባሕሪ እንግሊዝ ቻነል ከቃጽል ዝኽእል ኣጽዋር ግን ኣይነበራን። እንተኾነ፣ ሬድዮ ቢቢሲን ጋዜጣታትን ብቐጻሊ ዝነዝሕኦ ዝነበራ ናይ ፈጠራ ወረ፣ ብላዕለዎት ወተሃደራዊ መራሕቲ ጀርመን ከይተረፈ ስለ ዝተኣመነሉ፣ ሰበ ስልጣን ናዚ ነተን ንሰራዊቶም ባሕሪ ንምስጋር ዝጥቀምለን ዝነበሩ ጀላቡ ሓዊ ብዝከላኸል ኣስቤስቶስ ክሽፈና ከም ዝወሰኑ ናይ ሽዑ ጸብጻባት የረድኡ። ጎኒ ጎኒ እዚ ድማ፣ ምስጢራዊት ጉጅለ ፕሮፓጋንዳ ብሪጣንያ ብመራኸቢ ብዙሃን፣ ብፍላይ ከኣ ቢቢሲ፣ ነቲ ኣማኢት ታንክታት ዓጢቑ ኣብ ፈረንሳ ፓስ ደ ካሌ ኣብ ዝተባህለ ቦታ ዓሪዱ ዝነበረ ገዚፍ ኣሃዱ ሰራዊት ጀርመን፣ ባሕሪ እንግሊዝ ቻነል ተሳጊሩ ከጥቅዕ ዝተዳለወ ሰራዊት ሓይልታት ኪዳን ከም ዘሎ፣ ንኣዘዝቲ ሰራዊት ጀርመን ዘእመነ ናይ ፈጠራ ህላወ ብምምስራት ዘርጊሓ። ሓይልታት ኪዳን ካብ ካሌ 100 ኪሎ ሜተር ርሒቑ ኣብ ዝርከብ ገማግም ባሕሪ ኖርማንዲ ወሪዶም፣ ብተዛማዲ ብፈኲስ ተቓውሞ መሬት ፈረንሳ ክረግጹ እንከለዉ፣ ኣዘዝቲ ሰራዊት ጀርመን ውግእ ኖርማንዲ ንመናወራት ደኣ እምበር፣ እቲ ቀንዲ መጥቃዕቲ ካሌ ገና ክመጾም ምዃኑ በቲ ናይ ፈጠራ ወረ ተታሊሎም ስለ ዝነበሩ፣ ታንከኛ ኣሃዱታቶም ንኖርማንዲ ካብ ምንቅስቓስ ተቖጢቦም፣ እቲ ዝጽበይዎ ዝነበሩ ሓይሊ ብናይ ፈጠራ ዝተመስረተ እምበር ናይ ሓቂ ህላወ ከም ዘይብሉ ከረጋግጹ ሸውዓተ ሳምንታት ወሲዱሎም። ሰራዊት ናዚ ብድሕሪኡ ተንቀሳቒሱ ጸረ መጥቃዕቲ ከካይድ እኳ እንተፈተነ፣ ሓይልታት ኪዳን ዘድልዮም ስትራቴጂያዊ ቦታታት ድሮ ተቖጻጺሮም ስለ ዝጸንሑ ግን ክዕወት ኣይከኣለን። ኣብ እዋን ካልኣይ ኲናት ዓለም ኣብ ጎኒ ጀርመን ተሰሊፋ ዝነበረት ጃፓን ብወገና፣ ብቶክዮ ሮዝ ማለት ጽጌረዳ ቶክዮ ዝፍለጥ ናይ ሬድዮ መደብ ብምትእትታው፣ ንባህልን ኣተሓሳስባን ወተሃደራት ኣሜሪካ ብዕምቆት ዝፈልጡ ጋዜጠኛታት ብምውፋር ሓያል ጎስጓስ ኣካይዳ። እታ ሬድዮ ተቕርቦ ዝነበረት ብልክዕ ሃምን ቀልብን ናይቶም ካብ ስድረኦም በሽሓት ኪሎ ሜተር ንነዊሕ እዋን ተፈልዮም ዝነበሩ ኣሜሪካውያን ወተሃደራት ዝሰልብ መደባትን ደርፍታትን፣ ኣብ ወተሃደራት ኣሜሪካ ናይ ምውጋእ ወንን ፍናንን የጥፍኡ ብምንባሮም፣ ንናይ ሽዑ ኣዘዝቲ ሰራዊት ኣሜሪካ ዓቢ ሻቕሎት ከም ዝፈጠረሎም ድማ ጸብጻባት ይሕብሩ። ኣብ ሰብዓታት ኣሜሪካ ንቪየትናም ኣብ ዝወረረትሉ እዋን እውን፣ ቪየትናማውያን ነቲ ኩነታት ብዕጥቃዊ ቃልሲ ጥራይ ዘይኮነ፣ ብዜናታት ሓሶት እዮም ገጢሞሞ። ብፍላይ ሃኖይ ሃና ዝተባህለት መደበር ሬድዮ ቪየትናም፣ ነቲ ኣብ ዓለም መወዳድርቲ ዘይብሉ ዓርሞሽሽ ሰራዊት ኣሜሪካ ንበይና ከም ዝሰዓረት መዛግብቲ ታሪኽ ይሕብሩ። እታ ወተሃደራት ኣሜሪካ ድሒሮም ሃኖይ ሃና ክብሉ ዝሰመይዋ ትሪን ቲ ንጎ ብዝተባህለት ጓል 25 ዓመት ቪየትናማዊት ጋዜጠኛ እትዳሎ ዝነበረት መደብ፣ ኣብ መንጎ እቲ ልቢ ኣሜሪካውያን ዘረስርስ ፍቱው መደብ ሙዚቃ፣ ነተሓሳስባ ወተሃደራት ኣሜሪካ ዝጸሉ መልእኽቲ ተመሓላልፍ ነይራ። ኣብቲ ፈለማ እዋን፣ ወተሃደራት ኣሜሪካ ንምዝንጋዕን ንምስሓቕን ይከታተልዋ እኳ እንተነበሩ፣ እቲ ኲናት እናነውሐ፣ እናሓየለን ክሳራታት እናበዝሐን ምስ መጸ ግን፣ ነታ መደብ ቀንዲ መጸናንዒቶምን መኻሪቶምን ገይሮም ክርእይዋ ከም ዝጀመሩ ይግለጽ። እታ መደብ ኣስማተ ኣሃዱታት ኣሜሪካን ዘለውኦ ቦታን እናጠቐሰት፣ ብቐጥታ ነታ ኣብ ኲናት ዝወዓለት ኣሃዱ ጥራይ ዝምልከት መልእኽትን ኣስማት ዝተቐትሉን ዝተማረኹን ወተሃደራት እናዘርዘረት ተመሓላልፎ ዝነበረት ጸብጻባትን፣ ብዛዕባ እቲ ኣብ ውሽጢ ኣሜሪካ ዝካየድ ዝነበረ ጸረ ኲናት ምንቅስቓስ፣ ኣብ ውሽጢ ኣሜሪካ ከይዝርጋሕ ዝተኸልከለ ንኲናት ዝቃወም፣ ናፍቖት ዓድን ስድራ ቤትን ዝገልጽ ደርፍታትን ብምዝርጋሕ፣ ኣብ ኣተሓሳስባ እቶም ኣብ ቅድመ ግንባር ዝነበሩ ወተሃደራት ኣሜሪካ ሓያል ጽልዋ ነይርዋ። ስለዚ እውን ብዙሓት ወገናት ንሃኖይ ሃና ዛጊት ኣብ ዓለም ኣንጻር ኣሜሪካውያን ኣብ ዝተኻየደ ጎስጓስ ሰፍ ዘይብል ስዕረት ዘውረደት ዝሓየለት ናይ ሬድዮ መደበር ክብሉ ይገልጽዋ። ኣብ 50ታት ንቀዳማይ ሚኒስተር ኢራን ነበር መሓመድ ሞሳደቕን ካቢነ ሚኒስትራቱን ካብ ስልጣን ንምእላይ ብማእከላይ ወኪል ስለያ ኣሜሪካ CIA ዝተኻየደ ዕልዋ ድማ ብቐንዱ ንመራኸቢታት ብዙሃን ኢራንን ሃገራት ምዕራብን ብምውዳብ እዩ ተኻይዱ። ማእከላይ ወኪል ስለያ ኣሜሪካ ነቲ ብስርሒት ኣያክስ ዝፍለጥ ፈላሚ ዕልዋ መንግስቲ ንምክያድ ካብ ወቕቲ ጽድያን ክረምትን 1953 ጀሚሩ ምስ ምዕራባውያን ንዝደናገጹ ኢራናውያን ፖለቲከኛታት፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ዓበይቲ ነጋዶን ኣካየድቲ ጋዜጣታትን ብገንዘብ ዓሲቡ። ንኣርባዕተ ሕምሲት ጋዜጣታት ኢራን ኣብ ትሕቲ ቁጽጽሩ ብምእታው ድማ ንሞሳደቕ ከም ጸላኢ ንጉስን ዴሳውን ዘጸልሙን ስሙ ዝድውኑን ዓንቀጻት ኣብ ምዝርጋሕን ህዝባዊ ተቓውሞ ኣብ ምውዳብን ነጢፉ እዩ CIA። ማእከላይ ወኪል ስለያ ኣሜሪካ ነቲ መንግስቲ ናይ ምግምጣል ፈላሚ ተመክሮኡ ንምስልሳል ኣስታት 20 ሚልዮን ዶላር ባጀት ብምስላዕ ንመራኸቢታት ብዙሃን ኢራን ጥራይ ዘይኮነ ንማዕከናት ዜና ምዕራብ ማለት BBC፣ CNN፣ ኒውዮርክ ታይምስ፣ ኣሶሽየትድ ፕረስን ካልኦትን ወዲቡ። ድሕሪ ምዝዛም እቲ ንህዝቢ ኢራን ኣንቆራ ዝገማምዐ ስርሒት ድማ ኣሜሪካን ብሪጣንያን ከምቲ ኣቐዲመን ዝሓንጸጽኦ ኣጀንዳ ንሃብቲ ነዳዲ ኢራን ኣብ ክልቲኤን ተመቒለንኦ። እዚ ናይቲ ማዕከናት ዜና ከም መሳርሒ ህልቂት ክግልግላ ከም ዝኽእላ ዘረጋገጸ ንጽል ኣጋጣሚ ጥጅእ ናይቲ ድሒሩ ብሰፊሑ ዝተኻየደ ጃምላዊ ህልቂት ሩዋንዳ እዩ። ሬድዮ ሩዋንዳ ሰፊሕ ናይ ጽልኢ ዘመተ ኣካይዳ። ነቲ ናይ ጽልኢ ዘመተ ዝያዳ ንምጉሃር ድማ ብትእዛዝ መራሒ ሩዋንዳ ነበር ሃብያሪማና ብስም ናይ ግሊ መደበር RTLM ዝተባህለት ካልኣይቲ መደበር ሬድዮ ተመስሪታ። ፕሬዚደንት ሃብያሪማናን ኣርባዕተ ምስኡ ኣብ ነፋሪት ዝነበሩን ድሕሪ ምቕታሎም ድማ ሬድዮ ሩዋንዳን ሬድዮ RTLM-ን ሰራዊት ነፍሰ ምክልኻል ኣብ ልዕሊ ቱትሲ ኣልማማ ቅትለት ክፍጽም ትእዛዝ ኣመሓላሊፈን። ሰበ ስልጣን መሰጋገሪ መንግስቲ ሩዋንዳ ድማ ህዝቢ ሁቱ ነቲ ብሬድዮ ዝወሃበ ዝነበረ ሓበሬታ ልክዕ ካብ ሓለፍቱ ከም ዝተዋህበ ትእዛዝ ቆጺሩ ከተግብሮ ከም ዘለዎ ብምሕባሮም ድማ ካብቲ እዋን እቲ ንደሓር ክልቲኤን መደበራት ሬድዮ ነቲ ዝጸንሐ ጽልእን ቅርሕንትን እናሳወራ ቀንዲ ቀለስቲ ናይቲ ኣብ ውሽጢ 100 መዓልታት ካብቲ 7.3 ሚልዮን ህዝቢ እታ ሃገር ኣስታት 1,200,000 ሰባት ዝቐዘፈ ጃምላዊ ህልቂት ሩዋንዳ ኮይነን። ኣሜሪካ ንጽላት ነዳዲ ዒራቕ ንምቁጽጻር ኣብ ልዕሊ ሰራዊት ሳዳም ኲናት ንምኽፋት ንኣህጉራዊ ማሕበረሰብ ከተታልል ስለ ዝነበራ ሓንቲ ናዩራ ዝተባህለት ጓል 15 ዓመት ኩዌታዊት ኣብ ቅድሚ ኣባላት ባይቶን ማዕከናት ዜና ዓለምን እናቐረበት እቲ ንኩዌት ዝወረረ ሰራዊት ዒራቕ ኣብ ሆስፒታላት ንዝነበሩ ቅድሚ ግዜኦም ዝተወልዱ ህጻናት ካብ ዝዕቆብሉ ዝነበሩ ኢንኩቤተር ብምድርባይ ንሞት ከም ዘቃልዕዎም፣ ሓደ ቅድሚ ግዜኡ ዝተወልደ ዘመዳ ኸኣ ብሰንኩ ከም ዝሞተ፣ እቲ ኢንኩቤተራት ድማ ናብ ባግዳድ ከም ዝተላእከ ኣምሲላ ናይ ዓይኒ ምስክርነት ከም እትህብ ተገይሩ። ተጣባቒ ሰብኣዊ መሰላት ተባሂሉ ዝግለጽ ኣምነስቲ ኢንተርናሽናል ድማ ነቲ በታ ህጻን ዝተዋህበ ቃል ምስክርነት ዘራጉድ ጸብጻብ ከም ዘቕርብ ተገይሩ። ማዕከናት ዜና ምዕራብ ብወገነን ነቲ እታ ህጻን ዝሃበቶ ሓበሬታ ንኻልእ ናይ ፈጠራ ወረ ብምህንዳስ ኣብ ምድዋንን ምጽላምን ሳዳም ሑሴንን ሰራዊቱን ተጸምዳ። ናይ ሽዑ ፕረዚደንት ኣሜሪካ ጆርጅ ቡሽ ድማ ወተሃደራት ዒራቕ ኣብ ኢንኩቤተር ንዝነበሩ ህጻናት ኩዌት ከም ዝደርበዩ፣ ኣብቲ ሆስፒታል ንዝነበሩ ሓኻይም ድማ ከም ዝቐተልዎም ብምግላጽ፣ ኣሜሪካ ኣንጻር እቲ ወራሪ ሓይሊ መጥቃዕቲ ክትፍኑ ሞራላዊ ግዴታ ከም ዘለዋ ብምጉስጓስ ኲናት ወሽመጥ ተወሊዑ። ድሒሩ ዝተረኽበ ሓበሬታ ከም ዘረጋግጾ፣ እታ ጓል 15 ዓመት ናይ ዓይኒ ምስክር ዝተባህለት ጓሉ ነቲ ኣብቲ እዋን እቲ ኣምባሳደር ኩዌት ኣብ ዒራቕ ዝነበረ ሼኽ ሳዑድ ናሲር ኣልሰባሕ ምዃና ተረጋጊጹ። እቲ በታ ቆልዓ ዝተዋህበ ቅድሚ ግዜ ዝተወልዱ ህጻናት ካብ ኢንኩቤተር ከም ዝተደርበዩ ዝገልጽ ወረ ድማ ፈጠራ እምበር ክውን ሓቂ ከም ዘይነበረ ኣምነስቲ ኢንተርናሽናል ባዕሉ ከም ዝተኣመነ ጆን ማክ ኣርቱር ዝተባህለ ውሩይ ኣሜሪካዊ ጋዜጠኛ ኣቃሊዑ እዩ። ዓቕሚ ዘለወን ሃገራት፣ ብፍላይ ከኣ ሃገራት ምዕራብ፣ ብዘይካተን ልሙዳት መደበራት መራኸቢ ብዙሃን ንዕማም ዜናታት ሓሶት ጥራይ ዘገልግላ፣ ካልኦት ሓደሽቲ መደበራት ከም ዝምስረታ ብቐረባ ዝከታተሉ ዝነበሩ ወገናት ይገልጹ። ኣሜሪካ ድሕሪ ካልኣይ ኲናት ወሽመጥ፣ ህዝቢ ማእከላይ ምብራቕ ኣብ ልዕሊ ኣሜሪካ ጽልኢ ስለ ዘሕደረ፣ ነቲ ሕማቕ ምስሊ ንምድምሳስን ኣሜሪካ ገባሪት ጽቡቕ እያ ዝብል ናይ ኣተሓሳስባ ለውጢ ንምስራጽን፣ ብቤት ጽሕፈት ጉዳያት ወጻኢ ኣሜሪካ ዝምወላ ብርክት ዝበላ መደብራት ሬድዮን ቴሌቪዥንን ብስም ኣሜሪካውያን ኣውፈርትን ብስም ኣዕሩኽ ሃገራት ወይ ውልቀ ሰባትን ከፊታ። ህያው ኣብነታት ናይዚ ድማ ንምሉእ ማእከላይ ምብራቕን ሰሜን ኣፍሪቃን ዝሽፍን ናይ FM ሬድዮ ሳዋ፣ ከምኡውን መደበር ቴሌቪዥን ኣልሑራ ከፊታ። ብሓገዝ ኣሜሪካ ካብ ዱባይን ካይሮን ዝፍነዋ ብርክት ዝበላ መደበራት ቴሌቪዥን ድማ ንባህልን ኣተሓሳስባን ህዝቢ ማእከላይ ምብራቕ ንምልዋጥን ብምዕራባዊ ባህሊ ንምጽላውን ንነዊሕ እዋን ዝጠመተ MBC 1፣ MBC 2፣ MBC 3፣ MBC 4፣ MBC ኣክሽን፣ MBC ማክስ፣ MBC ፐሪስያ ዝበሃላ ቻነላት ከም ሓንቲ ጉጅለ ኮይነን ኣብ ካልእ ዘይርከብ ንባህሊ ምዕራባዊ ዓለም ዝኹስኩስ ፊልምታትን መዘናግዒ መደባትን ን24 ሰዓታት ብናጻ እናቕረባ ንሓንጎል መንእሰያት ዝጸልዉ መደባትን ፊልምታትን ይፍንዋ ከም ዘለዋ ክኢላታት ይገልጹ። ሆሊውድ ድሕሪ ውግእ ፐርል ሃርበር ንፍጹምነትን ብሉጽነትን ልዕሊ ሓያል ኣሜሪካ ኣብ ኣእምሮ ደቂ ሰባት ክውቀር ብክፍሊ ምክልኻል ኣሜሪካ ዝቖመ ማእከል ፍርያተ ፊልም ኣሜሪካ እዩ። ስለ ዝኾነ ድማ ሆሊውድ ንዘፍርዮም ፊልምታት ዓመት መጸ ዝወሃብ ስልማት ኦስካር ነቶም ኣሜሪካ ኣብ ኣእምሮ ማሕበረሰብ ከተሕድሮ እትደሊ ኣተሓሳስባ ዘመሓላልፉ ፊልምታት ክዕደል ጸኒሑ። ኣብቲ ብ8 ለካቲት ዝተኻየደ መበል 82 ጽምብል ሽልማት ኦስካር፣ እታ ንህልቂት ደቀባትን ዘይምኽኑይነትን ወራር ኣሜሪካ ኣብ ዒራቕን ብውስጠዘ እትገልጽ ፊልም ኣቫታር ከይትሽለም ብዋሽንግተን ብዝተገብረ ጸቕጢ መሰረት ዘይከም ትጽቢት ብዙሓት ዝበለጸት ኮይና ኣይተሸለመትን። እዛ ብዳይሬክተር ፊልም ታይታኒክ ጄምስ ካሜሩን ዝተሰርሐት ፊልም ኣቫታር ብልዕሊ 500 ሚልዮን ዶላር ዝተሰርሐት ኮይና፣ ንህቡብነታ ብዘዕረገ ሚዛን ኣብ ውሽጢ ሓጺር ግዜ ልዕሊ 2.5 ቢልዮን ዶላር ኣታዊ ገይራ። ይኹን እምበር፣ ምምሕዳር ኣሜሪካ ንሆሊውድ ከም መጋበርያ ስለ ዝጥቀመሉ፣ ኣብ ክንድታ ንሓቅነት እተንጸባርቕ ነታ ብ15 ሚልዮን ዶላር ጥራይ ዝተሰርሐት ንጅግንነት ኣሜሪካውያን ኣብ ዒራቕ እተንጸባርቕ ዘ ሄርት ሎከር እተባህለት ጀማሪት ፊልም ዝበለጸት ፊልም፣ ስእሊ፣ ዳይሬክተር፣ ጽሑፍ ፊልም፣ ምቅንባር ስእሊ፣ ምቅንባር ድምጺ ዝብል ሽዱሽተ ሽልማት ኦስካር እያ ጉንዖ ረኺባ። ሓያሎ ተንተንቲ ከም ዝገልጽዎ፣ ኣሜሪካ ኣብ ዝሓለፈ 10 ዓመት ኣብ ዝተፈላለያ ሃገራት ዘካየደቶ ስርዓት ናይ ምግልባጥ ስርሒታት ብወተሃደራዊ መዳይ ፈቲናቶ ነይራ እንተትኸውን ኣሳልጦ ኣይምበረኸትን። ስለዚ ድማ ኣሜሪካ ትመርሐን ሃገራት ምዕራብ ብስም ምምዕባል ዲሞክራስን ምሕላው ሰብኣዊ መሰላትን ሃገራዊ ረብሕኦም ብምቕዳም ኣንጻር ረብሓታት ምዕራባውያን ደው ንዝበሉ ዝተፈላለዩ ስርዓታት ሓንቲ ጥይት እውን ትኹን ከይተኮሳ ካብ ስልጣን ክዓልውኦምን ብኣፍቀርቲ ምዕራብ ክትክእኦምን ዘኽእለን ቴክኒክ ኣብ ምምዕባልን ምስልሳልን ተጸሚደን ከም ዘለዋ ምንጭታት የረድኡ። ኣሜሪካን ኪዳን ሰሜን ኣትላንቲክን ብ1999 ኣብ ልዕሊ ሰራዊት ዩጎዝላቭያ ዘካየዶ ን78 መዓልታት ዝቐጸለ ሓያል ናይ ኣየርን ሚሳይላትን ደብዳብ ንስሎቮዳን ሚሎሶቪች ካብ ስልጣኑ ክግልፍኦ ኣይከኣሉን። ስለዚ ድማ ኣሜሪካ ኣብ ቤልግሬድ ካብ ዝርከብ ኤምባሲኣ 41 ሚልዮን ዶላር ብምስላዕ ነቲ ብራንድ ኮርፖሬሽን ዝማዕበለ ዜናታት ሓሶት ኣብ ምክያድ ተዋፊራ። መራሕቲ ተቃወምቲ ውድባት ብኸመይ ዘይጎነጻዊ ተቃውሞ ክውድቡ፣ ከነዓዕቡ፣ ንጥፈታቶም ከዋህዱን ይኽእሉ ዝብል ስልጠና ድማ ኣብ ቡዳፐስት ሃንጋሪ ተዋሂቡ። ደገፍቲ ተቃወምቲ ሰልፍታት ዝኾኑ ተምሃሮ ኣብ መናድቕ ከተማታት መላእ ሰርቢያ ኣንጻር ሚሎሶቪች ዝቐንዐ ጭርሖታት ብሕብራዊ ግራፊካዊ ጽሑፋትን ጠቂዖምን ተመሳሳሊ መልእኽቲ ዘለዎም ኣስታት 2.5 ሚልዮን ወረቓቕቲ ድማ ዘርጊሖምን ለጢፎምን። ሰልፈኛታት ምስ ፖሊስን ሓይልታት ጸጥታን ደማዊ ግጭት ከየጋጥሞም ናይ ሳተላይት GPS ስእልታት በብእዋኑ ከም ዝከታተሉን፣ መንእሰያት ሓይልታት ጸጥታ ዘይብሉ ከባቢታት ብሳተላይት ሃገራት ምዕራብ ብዝወሃቦም መልእኽትን ሓበሬታን እናተሓገዙ ሃንደበታዊ ናይ ኣጥቂዕካ ምስዋር ዝዓይነቱ ህዝባዊ ናዕቢ ብውድብ መልክዕ ከም ዝፍጽሙ ተገይሩ። ማዕከናት ዜና ምዕራብ፣ ብፍላይ ድማ CNN፣ እቲ ናዕቢ ኣበይ ክካየድ ምዃኑ ኣቐዲሙ ብዝወሃበን ሓበሬታ ጽቡቕ ገጽ ናይቲ ዘይጎነጻዊ ምንቅስቓስ ብቐጻሊ ኣቃሊሐን። ብዘይካዚ፣ ብመንገዲ ኢንተርነት፣ ቻትሩም፣ ኢንስታንት ሜሴጂንግ፣ መርበባት ብሎግ፣ ብሞባይል ቴሌፎናት ዝመሓላለፍ ናይ ቃል ጽሑፍን መልእኽታትን ዝኣመሰለ ህዝባዊ ናዕቢ ወዲቦምን ኣብ ጥቕሚ ኣውዒሎምን። እቲ ብመጥቃዕቲ ዝተራቐቑ ሚሳይላትን ዘመናውያን ነፈርትን ኲናትን ታንክታትን ዘይተጻዕደ ሚሎሶቪች ድማ በዚ ቅጽበታውን ርትዓውን ፖለቲካዊ ሕቶ ተመሲሉ ኣብ ቤልግሬድ ዝተኻየደ መንግስቲ ዝገልበጠ ካብ ስልጣኑ ተኣልዩ። ካብ ነጀው ድማ ብተመሳሳሊ ቴክኒክ ንተመሳሳሊ ዕላማ ዝተፈላለዩ ኣህረፍቲ ኣስማት ብምጥቃም ጂኦፖለቲካዊ ረብሓታት ሃገራት ምዕራብ ዘረጋግጹ ኣነወርቲ ተግባራት ኣብ ዝተፈላለያ ሃገራት ተኻይዶም። ኣብ 2009 ኣብ ማልዶቫን ኢራንን ዝተኻየደ ዜናዊ ጸይቅታት ብትዊተር ወይ SMS እዩ። ኣብ ማልዶቫ፣ ድሕሪ እቲ ተቓወምቲ ወገናት ብሞባይል ቴሌፎናት ዘመሓላልፍዎ ናይ ጽሑፍ መልእኽቲ SMS፣ ካብ 15,000 ዘይውሕዱ ሰልፈኛታት ብቕጽበት ኣብ ማእከል ርእሰ ከተማ እታ ሃገር ብምትእኽኻብ ነቲ ናዕቢ ጀሚሮሞ። ኣብዚ ኣገልግሎት ኢንተርነት ማለት ትዊተር፣ ፌስቡክ፣ ዩትዩብ ብስእሊ ዝተሰነየ ሓበሬታን ቅልጡፍ መልእኽትን ኣብ ምትሕልላፍ ብዝለዓለ ተሰሪሕሉ። ኣብቲ ድሕሪ ውጽኢት ምርጫ 12 ሰነ 2009 ኣብ ኢራን ብፍላይ ከኣ ኣብ ርእሰ ከተማ ቴህራን ዝተወልዐ ህዝባዊ ናዕቢ እውን እንተኾነ፣ ማዕከናት ዜና ምዕራብን ናይ ዌብሳይት፣ ብሎግ ሳይት፣ ኢሜይል፣ ቻትሩም፣ መሴንጀር፣ SMS፣ ፌስቡክን ትዊተርን ኣገልግሎታት ኢንተርነትን ብዝለዓለ ውዳበን ርቀትን እዩ ተወሊዑ። ብዕቑር ነዳዲ ሃብታም ምዃና ኣብ ዝንገረላ ኢኳቶሪያል ጊኒ እንተረኣና እውን፣ ከም BBCን CNNን ዝኣመሰላ ማዕከናት ዜና ምዕራብ ኣንጻር እቲ ፕረዚደንት ናይ ጸለመ ዘተ ብምክያድ ስሙ ኣብ ምጥፋእ ነጢፈን። ኣብ ጉዳይ ዚምባብዌ እንተተመልኪትና እውን፣ ፕረዚደንት ሮበርት ሙጋቤ ብጸዓዱ ተታሒዙ ንዝነበረ ሰፊሕ ፍርያም መሬት ብምህጋር ንጥቕሚ ሓፋሽ ከውዕሉ ብምውሳኑ ጥራይ ዝተቖጥዓ ሃገራት ምዕራብ ብማዕከናት ዜናታተን ንሙጋቤ ከም ጨፍላቒ፣ ውልቀ መላኽን ዘይዲሞክራስያውን ኣምሲለን ብቐጻሊ የጸልምኦ ከም ዝነበራ ዝፍለጥ እዩ። ኣብ ሩዋንዳ 1.2 ሚልዮን ህዝቢ ክቕዘፍ እንከሎ፣ ኣብቲ ዓዲ ዝነበሩ ዓቃብ ሰላም ይኹኑ ፈረንሳውያን ነብሶም ጥራይ ዘይኮነ፣ ናይ ገዛውቶም ደማሙን ኣኽላባትን ከድሕኑ ክጓየዩ ምርኣይ እውን ክሳብ ክንደይ ወጻእተኛታት ንኣፍሪቃ ጸጋታታ እምበር ድሕነታ ከም ዘየሻቕሎም ዝምስክር ሓቂ እዩ። ዕላማ ዜናዊ ሓሶት ድማ መንፈስን ሓይልን፣ መኸተን እምነትን፣ ሓድነትን ፍቕርን ህዝቢ ዘሪግካ ንወራር ከም ዝንብርከኹ ምግባር እዩ። እዚ እከይ ኣካይዳ እዚ ኣብ ኤርትራ እውን ተፈቲኑ እዩ። ኤርትራ፣ ህዝባን መንግስታን ኢድ ንኢድ ተተሓሒዞም ንምምዕባላ ዝነጥፉ ዘለዉ ሓንቲ ካብተን ሰላምን ርግኣትን ዝሰፈነን ውሑዳት ሃገራት ዓለም ክነሳ፣ ኣብ ዓንኬል መራኸቢ ብዙሃን ሃገራት ምዕራብን ኣብ ዒላማ ዘመተ ምስይጣንን ምእታዋ ድማ መቐጸልታ ናይቲ ብመራኸቢ ብዙሃን ምዕራብ ዝካየድ ዘሎ ጸለመ እዩ። ንኤርትራ ከም ዘይዲሞክራስያዊት ሃገር፣ ብጥሜት ዝተጠቕዐት፣ ሰላም ይኹን ጸጥታ ዘይብላ፣ ኮታ ከም ዘራጊት ሰላም ቀርኒ ኣፍሪቃ ጌርካ ምጥቃንን ምስይጣንን ድማ፣ ማዕከናት ዜና ምዕራብ፣ ብፍላይ ከኣ CNN፣ BBC፣ ቮይስ ኦፍ ኣሜሪካ፣ ኣልጀዚራ፣ ፍራንስ 24፣ ካልኦት ማዕከናት ዜናን ተታሒዘንኦ ዘለዋ እዩ። እዘን ማዕከናት ዜና ብመርበባት ስለያ ምዕራብ ዝተፈብረኹ፣ ዝተሃንደሱን ንህዝብን መንግስትን ኤርትራ ብኣልማማን ብተናጸልነትን ዘጸልሙ፣ ንሃገራዊ ስትራቴጂያት ስምዒትን ሞራላዊ ኣገልግሎትን ወፍሪ ዋርሳይ ይከኣሎን ዘናእሱን ዘቆናጽቡን፣ ከምኡውን መንእሰያት ክስደዱ ዘጎሳጉሱ ናይ ሓሶት መደባትን ሓበሬታን ካብ ምዝርጋሕ ዓዲ ኣይወዓላን። ይኹን እምበር፣ ብመራኸቢታት ብዙሃን ምዕራብ ዝካየድ ዜናታት ሓሶት ዝሰምዖ እምበር፣ ሓቅነቱ ንምርግጋጽ ዝግደስ ወገን ስለ ዘየለ፣ ነቶም ዝተፈብረኸ ሓበሬታ ዝዝርግሑ ጋዜጠኛታት ዝሓተተ ይኹን፣ ነተን ዘይሓላፍነታዊ ሓበሬታ ዘናፈሳ ማዕከናት ዜና መልሲ ክህባ ወይ ከኣ ይቕሬታ ክሓታ ዝጸውዐ ኣካል ክሳብ ለይተ ሎሚ የለን። ማዕከናት ዜና ምዕራብ ያኢ ናጻን ጸግዕን ዘይሓዛን ብዝከኣለን ድማ ንኹሉ ዓለማዊ ፍጻመታት ዘቃልሓ ትካላት ምዃነን ይገልጻ እኳ እንተጸንሓ፣ መጋበርያ ዜናታት ሓሶት ብምዃነን ግን እቲ በሽሓት ዝቑጸሩ ኤርትራውያን ኣብ ኣሜሪካ፣ ኣብ ከተማታት ዋሽንግተን ዲሲን ሳን ፍራንሲስኮን፣ ኣብ ኤውሮጳ ኣብ ከተማ ጄኔቫን ኣብ ኣውስትራልያ ድማ ኣብ ከተማ ካንቤራ ዘካየድዎ ነቲ ጭብጢ ብዘይብሉ ክሲ ብነድኢ ኣሜሪካ ኣብ ልዕሊ ኤርትራ ዝተበየነ ዓማጺ ብይን ዝኹንን ሰልፊ ዘየቃልሓሉ ምኽንያት መግለጺ ዘየድልዮ ርእሰ ግሉጽ እዩ። ይዕረ።